سلام ابتفلالي بوتا عنكم نزي channel تكاتلو سلام كتلو ناتمنخون لو معلت دما كم تلمود ناي سومناوي فوركس ماركت اناليسيس حيزا مسيالهو كسام مودا تكاتلو دما باخبروت يعدمكم كم زغونه كم تلمود نقبرو مالتيو ناي فاندامنتال زملكت دمس زلا سومن بزح ناي نيوز زينات زلو سومنيو كم تنفلتو قدامنت عبو قلحتا زوهابو ناي US وين امريكا ناي مرجع مالتي سولس ريزالت سلازوص اسو بطعمي اب ماركت عب صلوا كلوي مالتي بزح ابز فاينانشال اندستري زنتفسب بهانكوتا صبي زلو نيوسي مالتي سلازي وسلنا كالاي ነገር ድማ ናይቶም ሜጀር ካረንሲ ዝበሃሉ ዓበይቲ ናይ ኢንተረስት ሬት ሪዛልት ዝረአሉ ማለት እዩ ናይ ኣሜሪካ ናይ ዓዲ እንግሊዝ ከምኡውን ናይ ኣውስትራልያ ናይ ኢንተረስት ሬት ዲሲሽን ዝግበረሉ መዓልታት እዩ ማለት እዩ ስለዚ ዝመፅእ ዘሎ ሰሙን ብናይ ፋንዳሜንታል ሳይት ሓንቲ ካብተን ዝዓበያ ናይ ፋንዳሜንታል ሰሙናት እያ ማለት እዩ ንዑ ግምት እንዳእተና ኣብቲ ቴክኒካል ተይመስላሉ ድማ ሓቢርና ክርኢና ማለት እዩ ዶላር ከም ዝንሪኦ ዘለና ወይ DXY ኣብዚ ዝሓለፈ ኦክቶበር ማለት እዩ ኣዝዩ ብሉፅ ዝኾነ حقوس دخانة جزء يحلفوا دولار بحفشة ولا بتي هاير تايم فريم الرينيا ناي نوع زبالة جزء كنريان كلنا بتعمي بلوز يحلفوا مالتي أكتوبر بملوه ويزي ورح عسرته دولار بتعمي سترونج كم زنبرة أبزي يرينا لو مالتي حجد ما أبتي بوينت بس اللوتي ناي US election نسو انت عينت ريزالت حيزلنا مصير نيكست ويك زرعي مالتي زي كوينو كن حرينا بناي سومون زي ورح ملئت مالتيو كاب على 30 سبتمبر جميرو كساب اكتوبر مودات زلو ملو بملو بولشي كني دولار مالتي كم ناتو وصيد دما اب يورو اب USD كمونا بناي استراليا بتو ميجر كارنسيز اب كاد وينا كندا مالتي ابهم بتعمي بيرش زغونه هواهو فكيرو النيو مالتي حجي دما انتاينا كنصبنا زمصل سومن مستنبلو زلنا ناي نيوز ايفنت كم زريا زلنا DXY ازيو امبورتانت سونا ناي كونسوليديشن اريا فورم غيرلنالو سلازي كابزي اريا ز بريك اوت وي دما كونتينيشن كنصبينا مالتي سلازي 104 نبي 4 اريا نزم دحر بريك غيرنا دولار ستريت اوي نا 206 ناي مقصال تقولو كلوي مالتي نلعلي سلازي ستوم ميجر كارنسي نبلوم دما بيرش كحزو يقول مالتي سلازي حنساب DXY اركاب زي ستراكشرز وسيلنا all the way كساب 206 نرجع ناي مبصحته خلاص زلعله كلوي مالتيو كابز بريك كابز قبر دما ريتريسمنت وي دما ريفرسال كنسبينا مالتيو بحفشو اب DXY ولاون لاست ويك نحرينيا كابز بريك كساب زي قبره زي ماركت زي ابزي نيرو اب ناي سانديز نبرنا فيديو برايسنا نزي بريك ندحر غيرلنا طيحنا بلوش نريت زي كوينو كن كابز ريتريسمنت كر نخلينا تباهلنا نيرنا كم زري زلنا دما ماركت ابزي تمليسلنا لو مالتي كابز بمقصال اب GBP USD كنرينا جيو وي GBP USD دما اب ازيو بلوص زخونه ناي ماركت ستراكشر فورم غيراتلنا لحجي زحلف سومن نحرينا ابزي نيرنا price structures break تغيروا continuation for short with man buy ناي مخات كلو هلو ويلنا مالتيو كم زري زلنا كابتي اريا ريتريس مسكبره all the way bullish حتصير غزيد ايكون نمبر بمنصر بيب كن بزح bullish كيدلنا نيري حجي دما ازيابلستي ستابيا زلاتنا price كابز حجي زلو 1.29 اريا bullish confirmation كاندل ناي فور هيد تايم فريم فورم غيرنا نباي كنرينا كونتينيشن مالتي تي نبلوم زلنا نيوسات كن بعد مبزحتهم ردعات يوم مالتي دولار زصلوا له كمون ناي باوند ناي انترست ريت كالو مالتي نساتهم بوزيتيف مزموصون GBP كونتينيشن نباي كنرينا مالتي حجتي كونتينيشن نباي زبلو زلهو برايس ملو بملو ابزن دحرينيا ستوب هانت غيرو ستريت اوي دما نابزي ناي كونسوليديشن وي دما رينج اتيلنا لو مالتي سلازي ازيا بلس تسطابيا ناي زيا بولش كونفرميشن كاندل رخيبنا ستريت اوي باي كنحزينا at the same time دما برايس بزلو وند نز ستراكشرز بريك غيرنا كساب 1.28 شورت بوزيشن كوم 1 all the way كساب 1.26
ማርኬት ናይ ምውራድ ተኽእሎታት ክህልዎ እዩ ማለት ስለዚ እዚኣ ትመፅእ ዘላ ሰሙን ኣዝያ ወሳኒት እያ ኣብዚ ሙሉእ ናይ ወርሒ 11 ናይ ማርኬት ስትራክቸር ማለት እዩ ስለዚ ፕራይስ እቲ ንብሎ ዘለና ኒውስ ድማ ንጂቢፒ ኔጋቲቭ እንድሕር መፅይዎ እሞ እዚ ስትራክቸር እንድሕር ብሬክ ገይሩ ኦል ደ ዌይ ክሳብ 1.26 ታርጌት ንምግባር ነዊሕ ሾርት ፖዚሽን ክንሕዝ ንኽእል ኢና ማለት እዩ ቀፂልና ጂቢፒ ጂፒዋይ ክንመፅ ኢና ጂቢፒ ጂፒዋይ ላስት ዊክ ፕራይስና ኣብዚ ነይሩ እንድሕር ዘኪርናዮ ካብዚ ስትራክቸር ብሬክ ክገብረልና ንፅበዮ ነርና ድሕሪ ብሬክ ኣውት ድማ እንድሕር ርኢናዮ ኦል ደ ዌይ 2300 ፒፕ ማርኬት ከይዱ ቀኒ ማለት እዩ ኣብዚ መወዳእታ መዓልታት ናይ ሶሙን ድማ ፕራይስ ስትሬት ኣወይ ፊል ገይርዎ ኣሎ ነቲ ኢምባላንስ ማርኬት ስትራክቸር ዝነበረ ካብኡ ድማ ሙሉእ ብሙሉእ ቡልሽ ንርኢ ኣለና ማለት እዩ ማርኬት ሕጂ ከዓ ኣዝዩ ብሉፅ ዝኾነ ስትራክቸር ሪትሬስ ገይርልና ኣሎ ከም ዝንሪኦ ዘለና ኣብዚ ማለት እዩ ናይዚኣ ኤርያ እዚኣ ብሬክ ኣውት ኮንቲኒሽን ባይ ክንሕዝ ኢና ክሳብ ኣብዚኣ ማለት እዩ ፕራይስ ነዚኣ ስትራክቸር እዚኣ ብሬክ ሳብ ዘይገበራ ዝኾነ ባይ ኣይነኣቱን ኢና ማለት እዩ ወይ ድማ 198.14 ቢሪሽ ኮንቲኒሽን ድሕር ካንድል ፎርሄድ ፎርም ገይርና ከዓ ክሳብ ኣብዚ ኤርያ እዚ ሾርት ፖዚሽን ክንሕዝ ኢና ማለት እዩ ስለዚ ጂቢፒ ጂፒዋይ እውን ኣብ ኣዝዩ ናይስ ወይ ድማ ብሉፅ ማርኬት ስትራክቸር ፊል ገይራትልና ኣላ ማለት እዩ ብምቕፃል ንሪኦ ድማ ዩሮ ዩኤስዲ ዩሮ ዩኤስዲ ማርኬት ናይ ሪቨርሳል ይመፅእ ኣሎ ፕራይስ ነዊሕ ግዜ ንቢሪሽ ዝነበሮ ፕራይስ ኣብዚ ክንሪኦ ንኽእል ኢና ማለት እዩ ኦል ደ ዌይ እቲ ቢሪሽ ዝነበረ ማርኬት ኣብዚ ንሕሪና ኣብ ዝሓለፈ ግዜ ፕራይስ ዩሮ ዩኤስዲ ቡሊሽ ናይ ምምፃእ ተኽእሎ ጥራሕ ዘለዎ ባይና ክርኢ ነዚ ብሬክ ኣብ ዝገብሮ ብሬክ እዮም ኦል ደ ዌይ ከይዱ ቀኒ ማለት ሕጂ ከዓ ልክዕ ናብኡ ሪትሬስ ገይርና ኣሎ ካብ ዩሲዲስ ዋን ስለዚ ቡሊሽ ኮንፈርሜሽን ካንድል ኣብዚኣ እንድሕር መፅያትልና ስቶፕ ሎስ ቢሎው ጌርና ቡሊሽ ክንሕዝ ኢና ማለት እዩ ኤጌን እዚኣ እንተዘይመፅያትልና ከዓ ብዘለዎ ማርኬት እንድሕር ንሴል መፅዩ ብዙሕ ሾርት ናይ ምባል ሸውሃት የብልና ናብ ዩሮ ዩኤስዲ ምክንያቱ ክሳብ ኣብዚኣ ማርኬት ክትመፅእ ትኽእል እያ ብዓብዩ ግን 1.076 እዚ ስትራክቸር ዝብሬክ ክሳብ ዘይኮነ ሴል ኣይ ክንኣቱን ኢና ኣብ ዩሮ ዩኤስዲ ማለት እዩ ብሓፈሹ ግን እዚ ሕጂ ፎርም ትገብረልና ዘላ ስትራክቸር ኣዝዩ ብሉፅ ማለት እዩ ኣብ ሓፂር ግዜ ድማ ፊልም ምግባር ተኽእሎ ክህልዎ እዩ ማለት እዩ እዚኣ እናረኣና ከምዚ ዓይነት ፅዳይ ማለት እዩ ብሉፅ እዩ ኦኬ ካብዚ ቀፂልና ሕዚ መፅእ ዘለኹ ኤዩዲ ዩኤስዲ ሕጂ ከምዚ ቀዲመ ዝበልክዎ ኣብ ናይ ዩኤስዲ እዚ ዝሓለፈ ወርሒ ብሙሉእ ማለት እዩ ቡሊሽ ስለ ዝቐነየ እቶም ሜጀር ካረንሲስ ድማ ብጣዕሚ ተሸጊሮም ቀኒዮም ማለት እዩ ኮምፕሊትሊ ቢሪሽ እዮም ቀኒዮም ኤጌንስት ዶላር ሕጂ ኣብ ንሪኦም ዘለና ከዓ ሙሉእ ብሙሉእ ማርኬት ኣብ ናይ ኮንሳሊዴሽን ኣትሎ ኣብ ኤዩዲ ዩኤስዲ ማለት እዩ ስለዚ እንታይ ክንፅበይና ፕራይስ ናይ 0.65 ድሕሪ ብሬክ ጌርና እዚኣ እንድሕር ርኢናያ ስትሬት ኣወይ ባይ ፖዚሽን ሕዚና እዚኣ ዝበለጠት እያ ካብ ኩለን ከማን ዘላ ስለዚ እዚኣ ቦታ እዚኣ እንድሕር ፊል ጌራትልና ስትሬት ኣወይ ባይ ክንሕዝ ኢና ኦል ደ ዌይ ድማ ፕራይስ ነዚኦም ፊል ዘይኮኑ ዘለዎ ማርኬት ስትራክቸር ፊል ናይ ምግባር ተኽእሎ ክህልዎ ማለት እዩ ሕጂ እዚ ግን እቲ ንብሎ ዘለና ዜናታት እውን ዓብ ተራ ክህልዎ ማለት እዩ ኣውስትራልያን ዶላር ኢንተረስት ሬት ኣሎ ዩኤስ ኢንተረስት ሬት ኣሎ ከምኡውን እቲ ናይ ዩኤስ ኢሌክሽን ቀዲምና ዝበለያ ማለት እዩ ንዖም ኣብ ግምት እንዳእተና እዚኣ እንድሕር ቡሊሽ ረኪብና ግን ባይ ፖዚሽን ክንሕዝ ኢና ስቶፕ ሎስ ናህና ቢሎው እዚ ኤርያ እዚ ብምግባር ማለት እዩ ኦቨርኦል ግን ኣዝያ ብልፅቲ ሕጂ እቲ ዝመፅእ ንብሎ ዘለና ናይ ኒውስ ኢቨንት ኣብዚ መይ ብማርኬት ስቶፕ ሃንድ እናገበረ ቁር ክፅንሕ ይኽእል እዩ ኣብ መወዳእታ ግን እቲ ሪል ወይ ድማ ትክክለኛ ናይ ማርኬት ሙቭመንት ክመፀና እዩ ማለት እዩ ስለዚ ኣብዚ ኣብቲ ናይ ኒውስ ግዜ ስቶፕ ሃንድ እናገበረ ክፀንሕ ይኽእል እዩ ማለት እዩ ድሕሪኡ ግን ክሊርሊ ማርኬት ሙቭመንት ክመፀና ተኽእሎታት ኣሎ ስለዚ እዚኣ እንድሕር ርኢና ኣብ ኤዩዲ ዩኤስዲ ድማ
باي بوزيشن نحز ستوب لوس اليرت نقرر نخلي لنا ابزي كومون اليرت بتاعت ون بريك نتغير ان كيس بريك تغير لنا تو داون سايد ون نريو نخلينا ماركت كساب زيا ويك زيا فيل كغبرا كورد يخلي مالتي all the way نابزي اريا ز كورد يخلي ماركت سلازي ناب كلتي دايركشن مالتي بحفشا ግን እዚያ ምልክት ዘላትና ቀጽልና ንሪኦ ዩኤስዲ ካድ እዩ ዩኤስዲ ካድ ማርኬት ብሉፅ ዝኾነ አኩሚሌሽን ፎርም ገይሩሎ ብናይ 4 hour ታይም ፍሬም ኣብዚ ከም ዝሪኦ ዘለና ድማ ኣዝዩ ቡሊሽ ሞመንተም ካንድልስ ኣለውና ቡሊሽ ዘሎ ማርኬትና ስለዚ ብክልተ መንገዲ ክሪኣ ኢና ናምበር 1 ፕራይስ ናይ ዚያ ሪትሬስመንት ኣብ ዝህበና ስትሬት ኣዌይ bullish confirmation candle forms ገበረና ባይ ፖዚሽን ክንኣቱና ስቶፕ ሎስ ህና ቢሎው ብምግባር ብኻልኣይ መንገዲ ድማ ከም ዝንብሎ ፀናሕናት ኒውስ ኣብ ግምት እንዳእተና ማለት እዩ ፕራይስ እንድሕርና ብዛዓፅያትልና ነዚ ሪትሬስ ምስ ገበረት ስቶፕ ሎስ ንህና ኣባቭ ዝሃይ ዝገርና ድማ ሾርት ክንሕዝ ኢና እቲ ዝዓበየ ሴል ግን እዚኣ ኤርያ እዚኣ ናይ 50 ክሳብ 40 ፒፒ ዘላ ዲፈረንስ እዚኣ ብሬክ እንድሕር ኮይና ግን ኦል ደ ዌይ ንነዊሕ ግዜ ቢሪሽ ማርኬት ናይ መኻት ተኩሎ ከሎይ እዚ ኣብነት ናይ ዊክሊ ታይም ፍሬም እንድሕር ገይረዮ በቲ ዝዓበየ ታይም ፍሬም ዋላው እንድሕር ኢነዮ ክሊርሊ ክሪኦ ንኽእል ኢና እቲ ፎርም ገይርና ዘሎ ማርኬት ስትራክቸር ማዕረፍ እንደይ ብሉፅ ምዃኑ ማለት ስለዚ ኣብ ሓፂር ግዜ ኦፍ ኮርስ እቲ ኒውስ ንብሎ ዘለና ናይ ዩኤስ ኢሌክሽን ወሳኒ ስለ ዝኾነ እምበር ቢሪሽ ዝመፀሉ ግዜ ነዊሕ ኣይኮነን ማለት እዩ ኣብ ዩኤስዲ ካድ حرينا ስለዚ ከምዚ ጌርና ብምርኣይ እዚኣ ዩኤስዲ ካድ ድማ ከላይ ዳይሬክሽናል ሙቭ ክንረኽበላ ንኽእል ኢና ማለት እዩ at any time እቲ ናህና ስትራቴጂ ወይ እቲ ናህና ኮንፈርሜሽን ክሳብ ሙሉእ ብምሉእ ዘይመፀ ዝኾነ ኣክሽን ኣይንውሰድ ግን እዚኦም ኣብ ዝመፅሉ ስትሬት ኣዌይ ሾርት ፖዚሽን ናይ ማርኬትና ክንሕዝ ንኽእል ኢና ማለት እዩ ፋይናል ንሪኦ Mr. X, Mr. Gold. Gold, if we see last week, سران شو عتنا 4 breakout بايت رحنا نحس تبعنا نيران ذكرنا سران شو عتنا اسرا بريك تغيرها شورت بوزيشن كنحزينا تبعنا نيران مالتي ابزي نيرا ماركتنا last week ስለዚ ፕራይስ ነዚያ ሪትሬስ ይገብረልና ሞ ካብዚያ ቡሊሽ ፖዚሽን ኢና ንሕዝ ተባሂልና ነይርና ከም ዝሪኦ ዘለና ድማ ማርኬት ድሕሪ breakout all the way حدش all time highs create ብምግባር ናብ 27 ከባቢ ደይብቀንዩ ማለት እዩ ድሕሪኡ እዚኣ last week gold bearish ይቀኒ ማለት እዩ the reason ድማ ኣብዚ ክሪኦ ንኽእል ኢና ፕራይስ ቴክኒካሊ ሙሉ ብምሉ ካንድልስ እንዳሞቱ ከይዶም ማለት እዩ ወይ ድማ ኤግዞስ እናኾነ ከይዱ እቲ ቡሊሽ ሞመንተም ካንድልስ ብድሕሪኡ ቢሪሽ ማርኬት ተኪእዎ ድማ ከም ዝሪኦ ዘለና ኦል ደ ዌይ ማርኬት መልት ዳውን ሕጂ ከንታይና ክንፅበይ ሕጂ ድማ 57 ኤርያ እዚኣ ብሬክ ሳብ ዘይረአና ጎልድ ባይ ኢዝ ኦቨር ዝኾነ ባይ ፖዚሽን ከይንሕዝ እዚኣ ብሬክኣውት ክሳብ ዘይረአና 27 ስለዚ ኣብ ናይ ሴል ዝምልከት ድማ ፕራይስ ቢሪሽ ኮንፈርሜሽን ድሕሪ ሂብና ብዘለዎ ክሳብ 16 ከባቢ ማለት እዩ ክሳብ እዚ ሾርት ፖዚሽን ክርኢና ማለት እዩ እቲ ዝዓበየ ሴልስ ኣብ ጎልድ 17-16 ብሬክ እንድሕር ገይሩ ኣለና እዚ ስትራክቸር እዚ ማርኬት ስትራክቸር እዚ ሙሉእ ብምሉእ እንድሕር ብሬክ ገይረልና ኣብዚ ግን ሴል ፖዚሽን ክንሕዚና ክሳብ 26 ክወርድ ይኽእል እዩ ማለት እዩ ሕጂ ንጎልድ ድማ እዚ ንብሎ ዘለና ናይ ዩኤስ ኢሌክሽን ብጣዕሚ ወሳንነት ዘለዎ ወይ ብጣዕሚ ድማ ጂኦፖለቲክስ ንባዕሉ ኩሎም ጀም ጉዳያት እዚኦም ኣብ ግምት እንዳኣተው ጎልድ ሙሉእ ብምሉእ ሪቨርሳል ናይ ምምፃእ ተኽእሎ ዝለዓለ ክህልዎ ይኽእል እዩ ሕጂ ማለት እየ ብፍላይ እቲ ዩኤስ ኢሌክሽን መን ይምረፅ ዊ ዶንት ኖው ግን ኣብቲ ናቶም ዝመፅእ ሪዛልት ኸ ኣብ ሞመንት ናይ ጎልድ ሓደ ስእሊ ከትሕዘና ማለት እዩ ኔክስት ዊክ ስለዚ at any time ግን 27-57 እንድሕር ብሬክ ገይሩ ንስትራክቸር ብሬክ እንድሕር ገይርዎ ጎልድ ስትሬት ኣዌይ ናብ 3000 ክድይብ ማለት እዩ ስለዚ እዚኣ ማርኬት እዚኣ ብጣዕሚ ወሳንነት ኣለዋ 27-57 ፅቡቅ ጌርና ንዓ ኸይርኣና ድማ
ዝኾነ ባይ ፖዚሽን ከይንሕዝ ኣብ ጎልድ ሕጂ ማለት እዩ ያ ካልእ እንታይ ኣለና እዚኣ ዘለና እዚኦም ናይ በቐዳ ናይ ላስት ዊክ ዝነበረት ኢሮ ሲኤችኤፍ ድሕሪእንያ ፕራይስ ነዊሕ ባይ ናይ ምኻድ ተኽእሎ ክህልወይ ካብዚ ናሓዛ ኣስ ስዊን ትሬድስ ነዊሕ ክንሕዛ ንኽእል ኢና ተባሂልና ነርና ማለት እዩ ማርኬት ድማ ኦረዲ ናብ ናይ 70-80 ፒፕ ኣብ ከይደሎ ከምዚ ንሪኦ ዘለና ስለዚ ዝኾነ ሰብ እቶም ኣብቲ ኣካዳሚ ምሳይ ዘለኹም ኣብ ዩቲብ ጥራሕ ትከታተሉ ሒዝኩም እንተለኹም ኬፕ ዲስ ትሬድ ስቶፕ ሎስ ናትኩም ናብ ኢንትሪ ብምግባር ማለት እዩ ነዊሕ ክትሕዝዋ ትኽእሉ ኢኹም ማለት እዩ ያ ስለዚ እዚአን ሎም መዓልቲ ሒዘን መፅአ ዘለኹ ሰታፕ ሰናይ ናይ ትሬዲንግ ሰሙን ንኩልና ከም ዝበልክዎ ግን እቲ ኒውስ ብጣዕሚ ወሳንነት ዘለዎ ኒውስ ስለ ዝኾነ ኔክስት ዊክ ቁሩብ ጥንቃቐ ከድሊ ማለት እዩ ኣብ ናይ ሪስክ ማኔጅመንት ብሓፈሹ ግን ሰናይ ናይ ትሬዲንግ ሰሙን ብካልእ ቪድዮ ክሳብ ንራኸብ ሰሰናዩ ኣብ ዘለኹሞ